ኣብ መወዳእታ ሰዓታት ክሳብ መጀመርታ 2000 ኣብ ዓለምና ኖኪያ ዝብል ስም ዘይሰምዐ ሰብ ኣይነበረን። እቲ ናይ መጽዋዕታ ድምጺ ኣብ ኣፍ ደገ ገዛና፣ ኣብ ቤት ትምህርቲ፣ ኣብ ማሕበራዊ ቦታታት ኮታስ ኣብ ኩሉ ኩርናዓት ዓለም ዝስማዕ ልሙድ ድምጺ ነበረ። እቲ ኩባንያ ንባዕሉ ከምቲ ቀንዲ መሪሕ ቴክኖሎጂ ዓለም ጌርካ እዩ ዝውሰድ ዝነበረ። ብዓብይኡ ንኖኪያ ካብ ታሪኽ ወረቐት ክሳብ ግዝኣት ዓለም ዝወሰደ መስርሕ ብሓቂ ዘገርም ጉዕዞ እዩ ነይሩ። ኖኪያ ኣብቲ እዋን እቲ 1 ቢልዮን ዝበፅሕ ተጠቃሚ ዘለዎ ኣብ ዓለም ዝዓበየ ናይ ሞባይል ስልኪ ኩባንያ ነበረ። እዚ ኩባንያ እዚ ንተራ ሰብ ናይ መራኸቢ መሳርሒ ጥራይ ዘይኮነስ ናይ መነባበሮ ስልጣነ እውን ነበረ። ፍትዋት ተኸታተልቲ እዚ ኩባንያ እዚ ንዓለም ብኸመይ ተቆጻጺርዋ? ስለምንታይ ከ ብኡ ልክዕ ክወድቕ ክኢሉ ኢልኩም ሓሲብኩም ዶ ትፈልጡ? ሎሚ ብዛ ቪድዮ ታሪኽ ናይቲ ግዙፍ ትካል ኖኪያ ካብ ዓወቱ ክሳብ ውድቀቱ ብዝርዝር ክንሪኦ ኢና። ብዙሓት ሰባት ኖኪያ ብሞባይል ስልክ ከም ዝጀመረ እዮም ዝሓስቡ። ግናኸ ኖኪያ ዝብል ስም ኣብ 1865 ዝተወልደ እዩ። ኣብ ፊንላንድ ዝተመስረተ ዝትካል መጀመርታ ናይ ወረቐት ፋብሪካ እዩ ዝነበረ። ኖኪያ ዝብል ስም ንባዕሉ ካብቲ ኣብ ከባቢ ፊንላንድ ዝነበረ ናይ ኖኪያ ወሓዚ ማይ ዝተወስደ እዩ። ካብኡ ናብ ጎማ ናይ ኤሌክትሪክ ገመድ ከምኡውን ናይ ገዛ ናውትታት እንዳሰገረ እዩ ናብቲ ሎሚ ንፈልጦ ቴሌኮም ዝኣተወ። ኖኪያ ኣብ 1980ታት ናብ ሞባይል ስልክ ክኣቱ እንከሎ ናይ መጀመርታ ዓላማኡ ዝነበረ ዓለም ብሓፂር መራኸቢ ክትራኸብ እዩ። እቲ ንክንዝክሮ ዝያዳ ዘገርም ዝገብሮ ድማ ኖኪያ ንመጀመርታ ግዜ ናይ GSM ወይ እውን ግሎባል ሲስተም ፎር ሞባይል ኮሙኒኬሽንስ ቴክኖሎጂ ብምጥቃም ንመጀመርታ ግዜ ናይ ሞባይል ስልክ ድምፂ ንዓለም ዘላለየ ኩባንያ እዩ ነይሩ። እዚ መባእታ እዚ ንኖኪያ ኣብ 1990ታት ንዓለም ናብ ዘንቀጥቅጥ ዓወት ከም ትበጽሕ ገበራ። እቲ ኩባንያ ኣብዚ ግዜ እዚ ንዓለም ኮኔክቲንግ ፒፕል ዝብል ጭርሖ ሒዙ ብሓቂ ሰባት ከራኽብ ጀመረ። ኖኪያ ኣብቲ እዋን እቲ ብምንታይ ይፍለጥ ከም ዝነበረ ትፈልጡ ዶ? መልሱ ድማ ብጽንዓቱ ወይ እውን ብጥንካሬኡ እዩ። ፍሉጥ ናይ ኖኪያ 3310 ዝዓይነቱ ሞዴል ክሳብ ሕጂ ንውልድ ወለዶ ዝዝከር ናይ ጥንካረ ምልክት እዩ። ሰባት ካብ ፎቕ እንተወዲቑ እኳ እቲ ስልኪ ከይኮነስ እቲ ጽርግያ ይስበር ኢሎም ይዋዙ ይነበሩ። እቲ ዋዛ ግና ካብ ሓቂ ዝረሓቐ ይነበረን። እቲ ንድፊ ወይ ድማ ዲዛይን ቴሌፎን እቲ ባትሪ ንነዊሕ እዋን ዝጸንሓሉ ክእለት ከምኡውን ንህይወት ደቂ ሰባት ዘቕለለ ነበረ። እዚ ሁሉ ድማ ንኖኪያ ካብ ካልኦት ቴሌፎናት ኣፍለዮ። ብዘይካዚ ኖኪያ ኣብቶም ቴሌፎናቱ ዘእተዎ ስኔክ ዝበሃል ፀወታ ወይ ድማ ጌም ኣብቲ ግዜ እቲ ዝነበሩ ተጠቀምቲ ንሰዓታት እናተፃወቱ ክዘናግዑ ገይሩ እዩ። ኖኪያ ብፅሬት ስልኪ ጥራይ ከይኮነስ ብዘላቕነት ናይ ባትሪ ከምኡውን ብቐሊል ናይ ምጥቃም ስርዓት ማለት እውን ዩዘር ኢንተርፌስ እዩ ንዓለም ማሪኽዋ። ኣብ መወዳእታ ሰዓታት ኣብ ጁባ ሓደ ሰብ ኖኪያ እንተዘይሃልዩ እቲ ሰብ ዘመናዊ ነበረን። እቲ ናይ ኤንስሬስ ሞዴል ድማ ንመጀመርታ ግዜ ናይ ካሜራን ኢንተርኔትን ዕድል ንተጠቀምቲ ሂብዎም እዩ። ኮይኑ ግና ብዝሕዝን መልክዑ ኖኪያ ኣብቲ ዝነበረ ዓወት ተዓሚሙ ኣብ ዝነበረሉ እዋን ሓደ ማዕበል ብስቕታ ይቐርብ ነበረ። እቲ ለውጢ ድማ ብዙሕ ኣይጸንሐን፣ ከም ዘይረአ ማዕበል መጸ። ኣብ 2007 ኣብ ካሊፎርኒያ ስቲቭ ጆብስ ዝተባሃለ ሰብ ናብ መድረኽ ተቐልቀለ። ኣብ ኢድ እዚ ሰብ ዝነበረ መሳርሒ ከዓ ነቲ ኖኪያ ንዓመታት ዝሰርሖ ማእሰርቲ ዝበትኽ ነበረ። ስቲቭ ጆብስ ዝሰርሖ ቴሌፎን ኪቦርድ ኣይነበሮን፣ ታች ስክሪን ጥራይ ነይርዎ። ኣብቲ እዋን እቲ ኣብቲ ኣዳራሽ ዝነበሩ ሰባት ኣላጊጾምሉ ነበሩ። ንኖኪያ እውን እንተኾነ እቲ ዝመጽኦ ዘሎ ሓደጋ ኣይተፈለጦን። ኖኪያ ንመጀመርታ ግዜ እዚ ኣይፎን ተባሃለ ስልክ ክመጽእ እንከሎ ከም ንእሽቶ ምርጫ እዩ ገይሩ ወሲድዎ። ሰባት ንኪቦርድ እዮም ዝፈትዉ፣ ታች ስክሪን ንዝተወሰኑ ሰባት ጥራይ እዩ ዝብል ምኽንያት ድማ ነበሮም። በዚ ምኽንያት ድማ እቲ ኩባንያ እቲ ዝመጽእ ዘሎ ቴክኖሎጂ ንመላእ ዓለም ከገርም ዝኽእል ምዕቡል ዝኾነ መሳርሒ ምዃኑ ክርኢ ይከኣለን። ኣብ ዝነበሮ ናይ ሃርድዌር ዓቕሚ ስለ ዝተኣማመነ ድማ ነቲ ናይ ሶፍትዌር ዓቕሚ ዋላ ሓንቲ የተገደሸሉን። ድሕሪ ውሕድ እዋን ከዓ ኣንድሮይድ መጸ። ከም ሳምሰንግ ዝበሉ ኩባንያታት ብቕልጡፍ ስማርት ስልክ ከፍርዩ ጀመሩ።
ኖኪያ እቲ ዝመጽእ ዝነበረ ግዜ ናይ ስማርት ስልክ ከም ዝኾነ ይፈልጥ ነይሩ እዩ። ብሉጻት መሃንዲሳት ብዙሕ ገንዘብን ሓይልን ዝውንን ትካል እዩ ነይሩ። እንተኾነ ግን ሓንቲ ዓባይ ጸገም ነበረቶም። ንሳ ድማ ቅልጣፈ እያ። ኣብ ውሽጢ ኖኪያ ውሳነታት ንምትግባር ነዊሕ ግዜ ይወስድ ነበረ። እቲ ዝዓበየ ጌጋ ድማ ኣብ ሲምቢያን ዝበሃል ስርዓተ ምሕደራ ኣቓልቦ ምግባሮም እዩ። ሲምቢያን ንናይ ኖኪያ ዝነበሩ ስልክታት ጥራይ ዝሰርሕ ዝነበረ ግናኸ ንዘመናዊ ኣፕሊኬሽንን ንኢንተርኔትን ዝተሰርሐ ኣይነበረን። እቶም ናይ ኣፕልን ኣንድሮይድን ናይ መተግበርን መርበባት ክዓብዩ እንከለዉ ኖኪያ ግና ኣብቲ ዝነበሮ ስርዓት ጥራይ ተዓጽዩ ተሪፉ ነበረ። ቴክኖሎጂ ትማሊ ምንባርካ ይግድሾን እዩ። ሎሚ እንታይ ትገብር ኣለኻ ጥራይ እዩ ዝርኢ። ከምቲ ሓደ ዝበሎ ዓወት ንባዕሉ መውደቕ መጻወድያ ክኸውን ይኽእል እዩ። ኖኪያ ብዓወት ተዓሚሙ ዝመጽእ ዘሎ ለውጢ ክርአ ይከኣለን። እቲ ትካል ኣብ ዝለዓለ ቅልውላው ኣብ ዝነበረሉ እዋን ዋና ስራሕ ኣካየዲ ዝነበረ ስቴቨን ኢሎፕ ሓደ ታሪኻዊ ደብዳበ ንሰራሕተኛታቱ ጸሓፈ። ሕጂ ንኖኪያ ኣብ ዘንድድ መድረኽ ኢና ዘለና ኢሉ ተዛረቦም። ፈለማ እቲ ሓዊ ናብ ትካሎም ከም ዘይቐርብ እዮም ኣሚኖም ነይሮም። ብድሕሪ እዚ ድማ ምስ ማይክሮሶፍት ብምሕባር ዊንዶውስ ፎን ክጥቀሙ ወሰኑ። እዚ ውሳነ እዚ ግና ዝያዳ ንውድቀቶም ዘደረኸ ነበረ። ሰባት ናይ ኣንድሮይድ ኣፕሊኬሽን ይደልዩ ነበሩ። ኖኪያ ግና ምስ ዊንዶውስ ተጣሚሩ ተረፈ። እቲ ንውድቀት ዝደረኹ ሓደ ካብቶም ቀንዲ ምኽንያታት ድማ እዚ እዩ ነይሩ። ማይክሮሶፍት እውን እንተኾነ ንኖኪያ ንምድሓን ዘይኮነስ ብሕሱር ዋጋ ነቲ ትካል ንምግዛእ እዩ ዝደሊ ዝነበረ። ከም ውጽኢቱ ከዓ ናይ ኖኪያ ሸቐጣት ኣዝዩ እናነከየ መጸ። ኣብ 2013 ድማ እቲ ዓለም ዝገዝአ ኩባንያ ነቲ ናይ ሞባይል ስልኪ ብጽሒቱ ንማይክሮሶፍት ብ$7.2 ቢልዮን ክሸጦ ተገደደ። እቲ ናይ መወዳእታ ሰዓታት ምስ ማይክሮሶፍት ክውሰኑ እንከሎ ሰራሕተኛታት ኖኪያ ተኣኪቦም ብጓሂ ንብዓቶም ኣውረዱ። ነቲ ግዙፍ ኩባንያ ዝፈጠሩ ሰባት እቲ ትካል ክፈርስ እንከሎ ምርኣይ ኣዝዩ ዝኸብድ ነበረ። ዋና ስራሕ ኣካየዲ እቲ ትካል ዝኾነ ስቴቨን ኢሎፕ ኣብቲ እዋን ንሕና ዋላ ሓንቲ ኣበስናን ግን ድማ ተሰኒፍና ኢሉ ተዛረበ። እዚ ዝገርም ዘረባ እዩ። ምኽንያቱ ጌጋ እንታይ ምዃኑ ዘይምፍላጥ እዩ እቲ ዝዓበየ ጌጋ። ሓንሳ እስከ ሕሰብዎ እሞ ኖኪያ ኣብ ክእለት፣ ኣብቲ ገንዘብ፣ ኣብቲ ናይ ምህዙዕ ዓቕሚ ዋላ ሓንቲ ኣይጎደሎምን። ኮይኑ ግና ኣብ ቴክኖሎጂ ንፉዕ ምዃን ጥራይ እኹል ኣይኮነን። ምስቲ ህልው ኩነታት ዓለም ክላመዱ ይከኣሉን። ሕጂ ኖኪያ ውድቀት ናይ ሞባይል ስልኪ እዩ ክንብል እንከሎና ኖኪያ ሙሉእ ንሙሉእ ተሪፉ ማለት ኣይኮነን። እቲ ኩባንያ ሎሚ እውን ኣሎ እዩ። ኖኪያ ሎሚ ኣብ 5G ቴክኖሎጂ ኣብ ናይ መርበብ ናውቲ ከምኡ እውን ኣብ ፓተንት ንግዲ ዓለም ዝዓበየ ብጽሒት ኣለዎ እዩ። ኖኪያ ካብቲ ናይ ሞባይል ውድቀት ተማሂሩ ኣቓልብኡ ናብቲ ዘይርአ ግናኸ ንዓለም ዘረኸብ ቴክኖሎጂ ብምቕያር ሎሚ እውን ኣብ ዓብዪ ዕብየት ይርከብ። እቲ ናይ ቀደም ኖኪያ ዝበሃል ስም ግና ሕጂ ምስቲ ናይ ሞባይል ስልኪ ንግዳዊ ምልክትን ምስቲ ሓድሽ ኩባንያ ዝኾነ HMD ግሎባል ተጣሚሩ ይርከብ። እቲ ዋና ናይ ቀደም ትካል ኖኪያ ሎሚ ብቴክኖሎጂ ናውቲ መርበብ እናሰርሐ ይርከብ። ግናኸ ኣብ ዓለም ናይ ሞባይል ስልኪ ፍርያቱ ዘለዎ ክብሪ ኣጥፊእዎ እዩ። ኖኪያ እንታይ ዝምህረና? እቲ ትምህርቲ ብዛዕባ ቴክኖሎጂ ጥራይ ከይኮነስ ብዛዕባ ለውጢ እውን እዩ። ኣብዚ ዓለም እቲ ዓብዪ ሓደጋ ኣይክወድቕን ኢልካ ምሕሳብ እዩ። ኖኪያ ቅድሚ ዓመታት ንዓለም ዝገዝአ ንጉስ ነበረ። ሎሚ ግና ኣብ ዓውዲ ናይ ሞባይል ስልኪ ዝነበሮ ታሪኽ ነበርያ ነበረ ኮይኑ ተሪፉ እዩ። ሓደ ሕቶ ክሓተኩም፣ ኣብዚ እዋን ኖኪያ ዝመሰለ ሓይሊ ዘለዎ ኩባንያ ኣሎ ዶ? ድሕሪ 10 ዓመት ከ እቲ ኩባንያ ክህሉ ዶ ይኾን ወይስ ከም ኖኪያ ከይተሰምዖ ክወድቕ ይኸውን? ቴክኖሎጂ ብዝሓለፈ ግዜ ዘይኮነስ ብምቕያር እዩ ዝነብር። ዓወት ንባዕሉ መውደቂ መጻወድያ ክኸውን ይኽእል እዩ። ስለዚ ኩሉ ግዜ ንለውጢ ድሉው ምዃን እዩ እቲ ቀንዲ ወርቃዊ ሕጊ። ናይ ዘዝሓተትኩም ሕቶ መልሲ ኣብ ቦታ ምሃብ ርእይቶ ዕደጉለይ። ከምዚኦም ዝኣመሰሉ ብሉጻት ዛንታታት ክሰምዑ ምስ ትደልዩ ድማ ነዛ ቻነል እዚኣ ሳብስክራይብ ምባል ከይትርስዑ።